ሰላም ሰላም፣ ከመይ ትኾኑ? ሰላም ክትኮኑ ተስፋ ይገብር። ቅድሚ ናብ ትምህርትና ምኻድና ሻሂ ቡና በሉ ኢኹም። ተኽኢልኩም ኣብ ከባቢኹም ማይ ቅርብርብ ኣብሉ ኢኹም። ናብ ትምህርትና ንኺድ። ICT ኮርስ ቅድሚ ምጅማርና ጀመርቲ ዝኾንኩም ብዛዕባ ፎሬክስ ትሬዲንግ ክትፈልጥዎም ዘለኩም መሰረታውያንን ወሰንቲ ነገራት ፓርት 4። ኣብዚ ቪድዮ ንዘራረበሎም ዋና ዋና ነጥብታት ብዛዕባ ፎሬክስ ትሬዲንግ ክንፈልጦን ክንጽበዮን ዘለና ነገር ክንርኢ ኢና። ትሬድ ክንገብር ኮልና ክንገብሮምን ከነወግዶም ዘለና ነገራት ንጀመርቲ ብዝምጥን መልክዕ ክንገልጾም ኢና። ፎሬክስ ትሬዲንግ ቁማር ድዩ ወይስ ንግዲ እዩ? እዚኣ ኣካታዒት እያ። ብዓይኒ ሓቂ እንታይ ትመስል ከዓ ክንገልጻ ኢና። ብዛዕባ ፎሬክስ ትሬዲንግ ሲግናል ወይ ከዓ ፎሬክስ ትሬዲንግ VIP ሲግናል ዝበሃል ሰባት እንታይ ይብሉ፣ እቲ ሓቂ እንታይ ይመስልን ኣብዚ ቪድዮ ክገልጸልኩም እየ። ንኺድ ሓደ ብሓደ ንረኣዮ። ኦኬ፣ ናይ መጀመርያ ርእስትና ብዛዕባ ፎሬክስ ትሬዲንግ ክንፈልጦምን ክንጽበዮም ዘለና ነገራት። ዋን፣ ኣብዚ ከም ትርእይዎ ዘለኹም ማለት እዩ፣ Forex is not overnight success። እዚኣ ነጥቢ እዚኣ ክትፈልጥዋ ኣለኩም። ኣብ ናትኩም ዓወት ወይ ከዓ ኣብ ናትኩም ናይ ፎሬክስ ጉዕዞ ሓደ ዓብዪ ተራ ክትፃወት ትኽእል ነጥቢ እያ እዚኣ። Forex is not overnight success። ኣቋራጭ መንገዲ ናብ ዓወት ኣይኮነን ፎሬክስ ማለት እዩ። ወይ ንስኻትኩም ኣብ ዝተፈላለየ ኢንተርነት ዲኹም፣ ኣብ ዝተፈላለየ ሶሻል ሜድያ ሓደ ሃፍታም ሰብ ባድላ ገይሩ ናይ ግሉ ፕራይቬት ጀት ወኒኑ፣ የስ ኣነ እዛ ሃፍቲ እዚ ብፎሬክስ ትሬዲንግ የምፅዮ ስለ ዝበለ፣ ያ ኣነ ኸ ሃፍታም ክኸውን እየ፣ ሶ እዚኣ ትብላዓላ ዘላ ነገር እያ፣ ትብላዓ ዘላ ቢዝነስ እያ ኢልኩም እንድሕር ደኣ ክትጅምሩ ትሓስቡ ተሊኹም፣ ከም ዝነግረኩም ዘለኹ ፎሬክስ ኣቋራጭ መንገዲ ኣይኮነን። ተዘይኮይኑ ንስኻትኩም ኤክስፔክት ትገብርዎ ነገር፣ ንኣብነት ብዛዕባ ኤክስፔክቴሽን ማዕረ ክንዲ ምንታይ ጎዳኢ ምዃኑ፣ ንስኻ ናብ ሓደ ቢዝነስ ሒዝካዮ ትኸይድ ዘለኻ ወይ ከዓ ካብ ሓደ ትጅምሮ ዘለኻ ቢዝነስ ትጽበዮ ነገር ማለት እዩ፣ ማዕረ ክንዲ ምንታይ ክጸልወካ ከም ዝኽእል ሓንቲ ታሪክ ነግረኩም ማለት እዩ። ሓደ ኣረጊት ሰብኣይ እዩ ማለት እዩ። ኣብ ጎደና ኣብ ቁሪ ብዘይ ዝኾነ ክዳን፣ ብዘይ ዝኾነ ክዳን ክብለኩም ከለኹ ናት ኔክድ፣ ብዘይ ዝኾነ ክዳን ዘይኮነ ግን ብዘይ ዝኾነ ክዳን ናይ ለይቲ ማለት እዩ፣ ኮምፎርት ዝኾነ ምቾት ዘለዎ ኮበርታ ማለት እዩ። ኣብ ጎደና ይሓድር፣ ኣብ ጎደና ይነብር ነይሩ ማለት እዩ። ሓደ መዓልቲ ሃፍታም ሰብኣይ እዩ፣ ጽቡቕ መኪና ዝዝውር ሰብኣይ፣ ባድላ ዝገበረ ሰብኣይ መጺኡ፣ ዋይ ንምንታይ ኣብዚ ትነብር ኣለኻ? ቁሪ ከይጎድኣካ እንዶ ኢልዎ። እወ ይጎድኣኒ። ቁሪ ይስምዓካ እንዶ ኢልዎ። እወ ይስምዓኒ ኢልዎ እቲ ድኻ ሰብኣይካ ማለት እዩ። ሶ እንታይ ኢልዎ? በል ኣነ ኢልዎ፣ ሕጂ ገዛ ክኸይድ እየ። ገዛ ኸይደ ናተይ ትርፊ ኣዝዩ ኮምፈርት ዝኾነ ምቾት ዘለዎ ኮቦርታ ከምጻልካ እየ። ተኸዲንካ ኸዓ ማዊቕካ ክትሓድር ኢኻ ኢልዎ ማለት እዩ። ሕጂ እቲ ኣብ ቁሪ ዝነብር፣ ኣብ ጎደና ዝነብር ዝነበረ ሰብኣይ እንታይ ኤክስፔክት ገይሩ? ዓብዪ ኮቦርታ፣ ካብቲ ቅድሚ ሕጂ ዝገርፎ ዝነበረ ቁሪ ከገላግሎ ዝኽእል መንገዲ ወይ ከዓ ሓደ ከምዚ፣ it's like ሓደ መልኣኽ ንበሎ፣ I don't know፣ ትኽክል ዝኾነ ትግርኛ መግለጺ ኢና ማለት እዩ። ሓደ መልኣኽ ከም ዝረኸበ ማለት እዩ። ኤክስፔክት ገይሩ ዓቢ ኮቦርታ፣ ጥዑይ ክዳን ከምጽኣለ እዩ ዝራ፣ ሃፍታሚ፣ ጽቡቕ መኪና ዝዝውር ኢሉ ኤክስፔክት ምስ ገበረ፣ እቲ ሃፍታም ሰብኣይ ግን ገዛ ምስ ከደ፣ ነቲ ኣብ መንገዲ ዝረኽቦ ድኻ ሰብኣይ፣ ኣብቲ ጎደና ዝነብር ሰብኣይ ይርስዖ እሞ፣ ረሲዕዎ ይሓድር ማለት እዩ። ድሕሪኡ ንግሆ ምስ መጸ፣ ለካ እቲ ኣብታ ጎደና ዝሓድር ዝነበረ ሰብኣይ ሞይቱ እዩ፣ ዓሪፉ ማለት እዩ። ሕጂ እንታይ ኮይኑ እዩ ዓሪፉ እንድሕር ኢልኩምኒ፣ ብቁሪ ምኽንያት፣ ብበረድ ምኽንያት ዓሪፉ ማለት እዩ። ቅድሚ ሕጂ እኮ ከምኡ እዩ ዝነብር ነይሩ፣ ግን ንሱ ካብቲ ዝነብሮ ዝነበረ ንላዕሊ ኤክስፔክት ስለ ዝገበረ፣ ናቱ ኤክስፔክቴሽን ቀቲልዎ ማለት እዩ። ሶ እታ ትምህርቲ ናይታ ዛንታ፣ my expectation kills me" እያ ትብል ማለት እዩ። ሕጂ ንስኻትኩም ከዓ ኣብ ፎሬክስ ማርኬት እንድሕር ደኣ ከምዚ ዓይነት ዘየለ ናይ ሓሶት ዓለም ሒዝኩም ትኣትዉ ተሊኹም፣ ንስኻትኩም ትጽበይዎን እቲ ማርኬትን ካልእ ኮይኑ ክጸንሕ ስለ ዝኽእል፣ ፎሬክስ በቋራጭ ሃፍታም ትኾነሉ መንገዲ ከም ዘይኮነ ፈሊጥኩም፣ ከም ኩሎም ዓይነት ስራሓት ግዜ፣ ጻዕሪ፣ ትምህርቲ ከም ዝሓትት፣ ትዕግስቲ ከም ዝሓትት ፈሊጥኩም ንፎሬክስ ትሬዲንግ ተጀመርኩሞ ተመራጺ እዩ ማለት እዩ። ካልእ ፎሬክስ ትሬዲንግ ቨርስ ኢምፕሎይመንት ክንርኢ ንኽእል ኢና። እንታይ ማለት እዩ? ምስ ካልኦት ዓውድታት ወይ ከዓ ምስ ካልኦት ስራሕ ነወዳድሮ እስኪ። ንኣብነት ዶክተር ክትከውን ክብለኩም ከለኹ፣ እዚ ንስኻትኩም ካብ ዘለኹም ዕድመ ማለት እዩ። ጃስት ኦ ማይ ጋድ፣ ኣነ ዶክተር ክኸውን ኢልኩም ሕሰቡ። ዶክተር ክኸውን እየ ኢልኩም ክንደይ ግዜ ክወስደልኩም ይኽእል? ክንደይ ዓመት ክወስደልኩም ይኽእል? ኢንጂነር ክኸውን እየ ተልኩም ክንደይ ዓመት ክወስደልኩም ይኽእል? ፕሮግራሚንግ፣ ዌብ ዲቨሎፐር ወይ ሓደ ናይ ፕሮግራሚንግ ላንጉጅ ከጽንዕ ኢልኩም ካብ ዘለኹም ዕድመ ተትብገሱ ማለት እዩ፣ ወይ ተትውስኑ ክንደይ ዓመት ክወስደልኩም ይኽእል? ጃስት ሲምፕሊ ክሳብ 6 ዓመት ክወስደልኩም ይኽእል። ካብ 4 ክሳብ 6 ዓመት ክወስደልኩም ይኽእል፣ ብቑዕ ዝኾነ ሞያ ክህልወኩም ተኾይኑ ማለት እዩ። ሕጂ ፎሬክስ እውን ብጎኒ ዝስራሕ ስራሕ ኣይኮነን፣ ወይ ንእግረ መንገድኻ ገንዘብ ትረኽበሉ ትሽምጥጠሉ ጫካ ኣይኮነን። ፎሬክስ ከም ኩሎም ዓይነት ስራሕ ጻዕሪ ይሓትት እዩ፣ ኣብ ላዕሊ ከም ዝረኣናዮ ማለት እዩ። ሶ ምስ ካልኦት ስራሕ ኣወዳዲርኩም ብኡ መልክዕ ንፎሬክስ ክንደይ ዝኣክል ግዜ፣ ክንደይ ዝኣክል ትምህርትን ክንደይ ዝኣክል ጻዕሪ ክትብዎ ከም ዘለኩም ክትፈልጡ ኣለኩም ማለት እዩ። ስለዚ ናይ ፎሬክስ ትሬዲንግ ኣብ ዝኾነ ደረጃ ምስ በጻሕኩም፣ ላይክ ዕድሜኹም ሙሉእ ተዓሚጽኩም ከም ዝነበርኩም ግን ሓደ መዓልቲ በግ ከም ዝበለልኩም ነገር፣ ከምዚ ብርሃን ከም ዝረኣኹም ነገር ኮይኑ ክስምዓኩም እዩ፣ ዝኾነ ግዜ ኣብ ዝኾነ ደረጃ ምስ በጻሕኩም ማለት እዩ። ግን እዚ ግዜን ጻዕርን ይሓትት እዩ ማለት እዩ። ሜቢ ኣብ ሓጺር እዋን፣ ኣብ 3 ወርሒ ድዩ፣ ኣብ 6 ወርሒ ድዩ፣ ኣብ 1 ዓመት ድዩ፣ ኣብ 2 ዓመት ድዩ ክኸውን ይኽእል እዩ። ግን ኣብ ዝኾነ ግዜ ፎሬክስ ትሬዲንግ ጽቡቕ ነገሩ ዝበለጸ ገንዘብ ክኸፍለኩም ዝኽእል ቢዝነስ እዩ፣ ግዜን ትምህርትን ትሂብኩሞ ማለት እዩ። ካልእ ፎሬክስ ኢዝ ኣክቹዋሊ ኣብዚ ክልተ ነጥብታት ኣለዋ ማለት እዩ። እዛ ኣብ ስእሊ ትርእይዋ ዘለኹም ኣብዚ ዘላ እዚኣ ማለት እዩ። ከምዚ እንታይ ትበሃል እያ? ራት ሬስ ትበሃል ሾርት ቪድዮ እያ። ራት ሬስ እያ ትብል። ኣብ ዩቲዩብ ኣቲኹም ክትርእይዋ ትኽእሉ ኢኹም። ራት ሬስ ሾርት ሙቪ ኢልኩም እንድሕር ሰርች ተጌርኩም ኣብ ዩቲዩብ ኣቲኹም ክትርእይዋ ትኽእሉ ኢኹም። እንታይ እያ እታ ሞቲቬሽን? ስፖይል ክገብረልኩም ማለት እዩ። ነዚ 8 ቢልዮን ዝኸውን ደቂ ሰባት ብመልክዕ ኣንጭዋ ገይሮም እዮም ኣብቲ ፊልሚ ዘርእይዎ ማለት እዩ። ደቂ ሰባት ብትራባ፣ ከም ትራባ ናይ ኣንጭዋ መትሓዚ ምሻ ኣሎ፣ ብኸምኡ ተታሒዞም ከም ዝነብሩ ዘለዉ ኣናጹ ገይሮም እዮም ነቲ ቪድዮ ሰሪሖሞ ዘለዉ ወይ ከዓ ነቲ ትምህርቲ ከመሓላልፍዎ ፈቲኖም ዘለዉ ማለት እዩ። ሕጂ ቶታሊ ናትኩም ህይወት ለውጢ ክትገብር ትኽእል ቪድዮ እያ፣ ኣቲኹም ክትርእይዋ ትኽእሉ ኢኹም። ምክንያቱ ኣብ ዓለም ዘለኩም ኣረኣእያ፣ ኣብ ትምህርቲ ዘለኩም ኣረኣእያ፣ ኣብ ቢዝነስ ዘለኩም ኣረኣእያ፣ ኣብ ካልኦት ወልፍታት ዘለኩም ኣረኣእያ ክትቕይር ትኽእል ቪድዮ እያ። ኣክቹዋሊ ብሕፅር ዝበለ ደቂ ሰባት ሲ ንውለድ ዳይፐር ይቕየረልና። ኣክቹዋሊ ከምዚ ከማይ ተኾንኩም እኮ ብዘይ ዳይፐር ገለ ዝዓበና ኢና ማለት እዩ። እንታይ እዩ ግን ትዓቢ፣ ሶሪ፣ ትውለድ፣ ዕኹኽ ትብል ቁሩብ ታተ ገለ ትጅምር ማለት እዩ። ናብ መዋእል ህፃናት ትለኣኽ፣ ካብ መዋእል ህፃናት ናበይ ትኸይድ? ኤለመንታሪ ትኸይድ፣ ሃይ ስኩል ትኸይድ፣ ካብ ሃይ ስኩል ዩኒቨርሲቲ ዲኻ ናብ ኮሌጅ ትኣቱ ማለት እዩ። ሞያ ትሕዝ፣ ሰራሕተኛ ቋንቋ ትቁፀር ማለት እዩ፣ ወይ ንመንግስቲ ወይ ንሃብታማት ማለት እዩ። መጨረሻኻ ኸ ጃስት ሪሌሽንሽፕ ትጅምር፣ ትምርዖ፣ ትወልድ፣ ትዘምድ። ኦኬ፣ ከምዚ ዓይነት መፃወድያ እዩ ዘሎ። ራት ሬስ ዝበሃል ትራባ ንነብር ማለት እዩ። እዛ ቪድዮ ክትርእይዋ ትኽእሉ ኢኹም። እሳ ሪኮመንድ ክገብረኩሞ። ናብዚኣ ክንሓልፍ ኢና። Forex is one of the highest or the high risk business። ሕጂ ፎሬክስ ካልእ ክትፈልጥዎ ዘለኩም ቅድሚ ዓሚቑና ምኻድና ማለት እዩ። ፎሬክስ ኣዝዩ ሪስኪ ዝኾነ ቢዝነስ ወይ ከዓ ንግዲ እዩ። ዋይ ንምንታይ እዩ ሕጂ ኣብ ፎሬክስ ሃይ ሪስኪ ማለት እንታይ ማለት እዩ? ሃይ ሪስክ ማለት ሃይ ፕሮፊት ክትረክብ ትኽእል ኢኻ፣ ሃይ ሎስ እውን ከጋጥመካ ይኽእል እዩ ማለት እዩ። ሓደ ሃይ ፕሮፊት ኣለና፣ ኦኬ፣ ሃይ ፕሮፊት ኣለና፣ ካልእ ሃይ ሎስ እውን ከጋጥመካ ይኽእል እዩ ማለት እዩ። ሕጂ እንታይ ማለት እዩ? ኩሉ ግዜ ሃይ ሪስክ ዝኾነ ቢዝነስ ክትሰርሕ ከለኻ ክልተ ነገር ኢኻ ትፅበ። ሓደ ዓብዪ ኣታዊ ክትረክብ ትኽእል ኢኻ፣ ክልተ ዓብዪ እንታይ ዝበሃል ክሳራ ከጋጥመካ ይኽእል እዩ ማለት እዩ። ስለዚ እዚ ንባዕሉ ንፎሬክስ ሓደ ካብቲ ፅቡቕ መምዘኒታት ናቱ ክኸውን ይኽእል እዩ፣ ካብቲ ሕማቕ ጎኒ ናቱ እውን ክኸውን ይኽእል እዩ። ስለዚ እንታይ ኢና ክንገብር ዘለና? ናትና ሪስክ ማኔጅመንት ዝበሃል ከዓ ዓሚቑና ክንከይድ ኮልና ወይ ከዓ ኣብ ቀፃሊ ክንሪኦ ኢና ኣስፊሕና ማለት እዩ። ሪስክ ማናጅመንት ዝበሃል ከዓ ኣሎ እዩ። ናትና ሪስክ ከመይ ጌርና ክንቅንሶ ንኽእል፣ ሎው ሪስክ ሃይ ፕሮፊት ከመይ ጌርና ክንሰርሕ ንኽእል፣ ትሑት ናይ ምኽሳር ሓደጋ ማለት እዩ፣ ናይ ምኽሳር ተኽእሎታት፣ ልዑል ናይ ምኽሳብ ተኽእሎታት ከመይ ጌርና ንዕቢ ክንርኢ ኢና ማለት እዩ። ሶ ብዛዕባ ፎሬክስ ክንፈልጦም ዘለና ወይ ከዓ ኤክስፔክት ክንገብሮም ዘለናን ዘይብልናን ገለ ንዓኻትኩም ከም ጀመርቲ ክምጥን ብዝኽእል እዚ ይመስል። ኣክቹዋሊ ግን ብዙሕ ይተርፈና እዩ፣ ብዙሕ ከዓ ንርኢ ኢና ማለት እዩ። ኦኬ፣ ንቐፅል። ኦኬ፣ ኣብዚ ተመፂና ከዓ እንታይ ይብላ ኣሎ? ትሬድ ክንገብር ኮልና ክንገብሮምን ከነወግዶምን ዘለና ነገራት። ትሬድ ንገብሮም ፅምድታት ግዜ ሂብና ምፅናዕ። ሕጂ ኣብዚ ንምፃእ። ትሬድ ክትገብሮም ደሊኻ ዘለኻ እንታይ እዩ? ንኣብነት ከም ፎሬክስ ትሬደር ንዓና ከከም ዝምችኣና ማለት እዩ። ንኣብነት ኣብ ኣሜሪካ ዝነብር ሰብ ንዕኡ ዝምችኦ ፅምዲ እዩ ዝመርፅ፣ ፔር ይመርፅ። ኣብ ኤዥያ ዝነብር ሰብ ንዕኡ ዝምችኦ ፅምዲ እዩ ዝመርፅ ማለት እዩ። ዓይነት ትሬድ ክገብሮ ዝኽእል ፔር ማለት እዩ። ኣብ ኣፍሪቃ ዝነብር ሰብ ንዕኡ ዝምችኦ ፔር እዩ ዝገብር ማለት እዩ። ንኣብነት ኣብ ኣሜሪካ እንድሕር ዳ ተመፂና፣ ሞስትሊ ኣብ ኣውሮፓን ኣብ ኣፍሪቃን ቀትሪ ኣብ ዝኾነሉ በዓል ኣሜሪካ፣ ኣውስትራልያ ለይቲ እዩ። ሕጂ ኢቨን ጃፓን ተመፂና ለይቲ እዩ ዝኸውን። ስለዚ ናይ ዩሮፕ ፔርስ ከም በዓል ኢሮ፣ ከም በዓል፣ ኦኬ፣ ላይክ በዓል ኢሮ GBP ትሬድ ክገብሩ ይክእሉን እዮም። እዚኦም ትሬድ ክገብርዎም ኣይክእሉን እዮም። ንዓቶም ክምችኦም ዝኽእል ፔር እዮም ዝመርፁ። ንኣብነት ኣነ፣ ኦኬ፣ ኣብዚ ሕጂ እዋን እንታይ ትሬድ ይገብር ኢልኩም ክትሓትኑ ትኽእሉ ኢኹም። ኣብዚ፣ ኦኬ፣ ዩሮ USD እየ ትሬድ ዝገብር። ኦኬ፣ ዩሮ USD እየ ትሬድ ዝገብር። ዩሮ USD። እዚ ማለት ናይ ለንደን ማርኬት ሰዓት ክንደይ እዩ ዝኽፈት? ሰዓት 2 እዩ ዝኽፈት ብኒውዮርክ ማለት እዩ። ሰዓት 2 ማለት ብናትና ብናይ ኣፍሪካ ማለት ከዓ ሰዓት 8፣ ሰዓት 9 ከባቢ ማለት እዩ፣ ንግሆ ማለት እዩ። ስለዚ 8፣ 9 ኣነ ኦልሬዲ ተሲአ ስለ ዘለኹ ዩሮ USD ንናተይ ታይም ማኔጅመንት ድውስን እዩ ማለት እዩ። ስለዚ ኣነ ዩሮ USD እንድሕር ዳ ትሬድ ዝገብር ሃልየ፣ ኦኬ፣ ዩሮ USD ንበሎ ሓደ ካብቲ ትሬድ ዝገብሮም እዩ፣ ግን ኣክቹዋሊ እዚኣ ከም ኣብነት ንወስዳ ኢና። ዩሮ USD እንድሕር ዳ ትሬድ ዝገብር ሃልየ፣ ነታ ትሬድ ዝገብራ ዘለኹ ነዛ ዩሮ USD ማርኬት ብዝግባእ ማለት እዩ ከፅንዖ ክእል ኣለኒ። እንታይ ይመስል ጠባዩ፣ እንታይ ይመስል ማኒፑሌሽኑ፣ ዜናታት ናቱ ኣበይ ክርኢ ይኽእል፣ እንታይ ክህሉ ከሎ ይንቀሳቐስ እቲ ማርኬት፣ መዓስ መዓልቲ ቮላታይል እዩ፣ መዓስ መዓልቲ እዩ ብጣዕሚ ዝንቀሳቐስ ማለት እዩ፣ መዓስ መዓልቲ ብዙሕ ዘይንቀሳቐስ፣ ሰዓት ክንደይ ይንቀሳቐስ፣ ሰዓት ክንደይ ከ እቲ ማርኬት ይዝሕል ዝብል ነገር ነቲ ፔር ናተይ ኣዝየ ምፅናዕ ማለት እዩ የድልየኒ። ትሬድ ክንገብር ከለና ክንፈልጦ ዘለና ነገር እዩ ማለት እዩ። ካልእ ክንደይ ክረክብ ዘይኮነ ክንደይ ክኸስር ምባል። ሕጂ ኣብ ትሬዲንግ ብዙሕ ሰብ ዝኸስር እንታይ ዝፀገሙ ክንደይ ክኸስር ኢሉ ይኮነ ዝሓስብ። ኦ ማይ ጋድ፣ እዛ ዕድል እዚኣ ረኺበያ ኣለኹ፣ እዚኣ እንድሕር ናብ ናተይ መልክዕ፣ ናብ ናተይ ኣነ ሓሲበ ናብ ዘለኹ ዳይሬክሽን እንድሕር ዳ ተኸይዳ፣ ማእዝን ተኸይዳ ማለት እዩ፣ ክንዲ ዝኸረክብ ኢሉ እዩ ዝሓስብ ብዙሕ ሰብ ማለት እዩ። ከምኡ ይኮንካ ክትሓስብ ዘለካ። ምክንያቱም ካብቶም 90% ፌለርስ ኣብ ፎሬክስ ትሬዲንግ ፍልይ ዝበልካ ሰብ ክትኸውን እንተኾንካ ካብኣቶም ፍልይ ዝበለ ኣተሓስባ ክህልወካ ኣለዎ ማለት እዩ። ሶ እንታይ ኢኻ ትሓስብ ዘለካ? ኦኬ ንበል እዛ ትሬድ እዚኣ ወሲደያ ዩሮ USD ንኣብነት ባይ ክገብር ደልየ ኣለኹ። ኦኬ ባይ ክገብር ደልየ ኣለኹ። ባይ ወሲደ ኣነ ካብ ሓሲበየ ዘለኹ ናብ ተቃራኒ ናተይ ተኸይዳ ክንደይ ክኸስር እየ? ንናተይ ፕላን ከ ፈለው ገብር ኣለኹ ድየ? እንድሕር ዳ ክንዲ ዝተኸሲረ ማዕረ ክንዲ ምንታይ ክጉዳእ እየ? ናተይ ባላንስ ማዕረ ክንዲ ምንታይ ክጉዳእ ኢልካ ክትሓስብ ክትኽእል ኣለካ። ሰርቫይቭ ኢኻ ትገብር። ኣክቹዋሊ ብዛዕባ ሰርቫይቭ ሓደ ኣብነት ክነግረኩም ማለት እዩ። ንስኻ ንበል ኣብ ሓደ ውቅያኖስ ኣቲኻ ኣለኻ። ብዛዕባ እቲ ውቅያኖስ ሓበሬታ የብልካን። ጃስት ውቅያኖስ እኳ ዘይኮነ ጃስት ንበል ባሕሪ ወይ ቀላይ ንበል ማለት እዩ። ኣቲኻ ኣለኻ። መጀመርያ እንታይ ኢኻ ትሓስብ? እንታይ ኢኻ ትሓስብ? መጀመርያ ከመይ ጌርካ ክትነብር ትኽእል ኢኻ ትሓስብ። ሰርቫይቭ ከመይ ጌርካ ከም ትገብር ኢኻ ትሓስብ። ብዛዕባ መግቢ ትሓስብ ኒኻን፣ ብዛዕባ ፀሓይ ይኹን ቀትሪ ይኩን ክትሓስብ ዘለካ። ንስኻ እግርኻ ብዓሳታት ከይተበላዕኻ ወይ ብዝኾነ ናይ ባሕሪ ሓደገኛ እንስሳ ከይተጎዳእኻ ከመይ ጌርካ ሰርቫይቭ ክትገብር ትኽእል ኢኻ ትሓስብ ማለት እዩ። ኣብ ፎሬክስ ትሬዲንግ ንስኻትኩም ተኣትዎ ዘለኹም እዚ ናይ ፋይናንሻል ማርኬት ማለት እዩ ኣይትፈልጥዎን ኢኹም። ኣብ ሓደ ውቅያኖስ ከም ዘለኹም ጌርኩም ሕሰብዎ ኢኹም ማለት እዩ። ኣብ ሓደ ውቅያኖስ መጀመርያ ሰርቫይቭ ኢኻ ትገብር ዘለካ። መጀመርያ ሓደ ናትካ ባላንስ ከይተጎደአ ማለት እዩ። ኣብነት 1,000 ዶላር እንድሕር ዳ እቲኻ ጀሚርካ እዘን 1,000 ዶላር ከይከሰርካየን ጥራይ ዘይኮነ ንኣብነት ብጣዕሚ ታሕቲ ከይወረድካ ፍርቂ ካብ ናትካ ዲኻ፣ 3% ዲኻ፣ 4% ዲኻ፣ ክሳብ 5% ዘሎ ከይከሰርካ ከመይ ጌርካ ሰርቫይቭ ትገብር? እንታይ እዩ ዝሕግዘካ እዚ? ነቲ ማርኬት ጠባዩ ንኸተፅንዖ ኣዝዩ ሓጋዚ እዩ። ገለ ሰብ እንታይ ይገብር? ብ1,000 ዶላር ይጅምር። ኣብ መጀመርያ ሰሙን ናቱ፣ ኣብ መጀመርያ ሰሙናት ናቱ ፍርቂ ገንዘብ ናቱ ይኸስር ማለት እዩ። ኢቨን ዝበዝሑ ካብቶም 90% ዝኸስሩ ትሬደራት ማለት እዩ ዳርጋ እቶም 70% ማለት እዩ። እቶም ዳርጋ እቶም 70% ኣብ 3 ወርሒ እዮም ከም ዘጋጥሞም። ኣብ ውሽጢ 3 ወርሒ ኣካውንታቶም ብለው ገብርዎ ማለት እዩ። ጃስት መጀመርያ መዓልቲ ብ1% ይኣትዉ፣ ካልኣይ መዓልቲ ከማልሶ ኣለኒ ኢሎም ብ2% ይኣትዉ፣ ኣብ ሰሙን ክልተ ሰሙን ምስ ገበሩ ከማልሶ ኣለኒ ብ5% ይኣትዉ። መጨረሻ እንታይ ይኸውን? ኣካውንቶም ይካሰል። ድሕሪኡ እንታይ ይብሉ? ትሬዲንግ ቁማር እዩ ይብሉ። ኖ ኣይኮነን፣ ንሱ ይኮነን ንዛረበና ዘሎ። መጀመርያ ኣብ ትሬዲንግ ኣብዚ ናይ ፋይናንሻል ማርኬት ንስኻ ኣይትፈልጦን ኢኻ። እዚ ማለት ከዓ እንታይ ማለት እዩ? It's like ኣብ ሻርክ ዝበዝሕዎ ባሕሪ ኣቲኻ ንስኻ ዓሳ ሒዝካ ክትወፅእ ከም ምፍታን ጌርኩም ሕሰብዎ ማለት እዩ። ኣብዚ ናይ ፋይናንሻል ማርኬት ወይ ኣብዚ ናይ ፎሬክስ ማርኬት ክንደይ ዝኣኽሉ ስማርት ዝኾኑ ሰባት፣ ካምፓኒታት፣ ባንክታት ዝሳተፍዎ ባንኪ ማለት እዩ። ኩላቶም እዚኣቶም ከዓ ካብ ናትካ ኣካውንት ማለት እዩ ከመይ ገይሮም ገንዘብ ክወስዱ ከም ዘለዎ እዮም ዝሓስቡ ማለት እዩ። ስለዚ እንታይ ኢኻ ክትገብር ዘለካ? ንስኻ ዘለካ ኣማራፂ መጀመርያ ተኣቱ ተፅንዕ፣ ኣፅኒዕኻ ኢኻ ትሬድ ክትገብር ዘለካ። ሶ እዚኣ ከም ነጥቢ ሕዝዋ ኢኹም ማለት እዩ። ሰርቫይቭ ኢኻ ክትገብር ዘለካ። ሰርቫይቭ ክትገብር ተኽኢልካ ድሕሪኡ ዓሳ ከመይ ጌርካ ትሕዝ፣ ከመይ ጌርካ ነቲ ዘጋጠመካ ነገር ወይ ከዓ ዘለኻዮ ሃዋህው ናብ ጥቕምኻ ተውዕሎ ድሕሪኡ ኢኻ ትሓስብ ማለት እዩ። መጀመርያ ግን ከመይ ጌርካ ትነብር፣ ኣብቲ ናይ ፋይናንስ ማርኬት ከመይ ጌርካ ሰርቫይቭ ትገብር፣ መኽስብ ኣይኮነን ንዛረብ ዘለና። ዋላ ዜሮ መኽስብ ጥራይ ካብ ናትካ ኣካውንት ብጣዕሚ ክትወርድ የብልካን እምበር ሰርቫይቭ ክትገብር ተኽኢልካ እዚ ንባዕሉ ሓደ ዓቢ ዓወት እዩ ማለት እዩ። ካልእ ዴሞ ኣካውንት ከም ሪል ኣካውንት ርኢና ትሬድ ምግባር። ሕጂ ዝሓለፈ ዴሞ ኣካውንት ከመይ ጌርና ካብ ናትና ብሮከር ንኸፍት፣ ከመይ ጌርና ምስ MT5 ሊንክ ንገብሮ ወይ ከዓ ነራኽቦ ተዘራሪብና ነርና ኢና። ስለዚ ዴሞ ኣካውንት ክትኸፍቱ ከለኹም ከም ሓቀኛ ገንዘብ ናትኩም ጌርኩም ክትርእይዎ ኣለኩም። ትሬድ ትገብሩ፣ ፕላን ናትኩም ፈለው ትገብርዎ ማለት እዩ። ክንደይ ሪስክ ትገብሩ፣ ክንደይ ሚእታዊት ኢኹም ሪስክ ትገብሩ፣ ክንደይ ሚእታዊት ኢኹም ቴክ ፕሮፊት ታርጌት ትገብሩ፣ ካልኦት ዝብል ትሬድ ዝገበርኩሞ ንምንታይ ኣቲኹም፣ እንታይ ርኢኹም፣ እንታይ ስለ ዝረኣኹም ኢኹም ኣቲኹም ገለ ዝብል ኖት ትፅሕፉ። ብደንቢ ኸዓ ደጋጊምኩም ማለት እዩ ብዴሞ ኣካውንት ትሬድ ትገብሩ። መጨረሻ እንድሕር ደኣ ብዴሞ ኣካውንት ፕሮፊቴብል ትኾንኩም ከዓ ንእሽተይ ኣካውንት ጌርኩም ሪል ላይፍ፣ ሪል ማኒ ጌርኩም ትሬድ ምግባር ትፍትኑ ማለት እዩ። በቲ ንእሽተይ ገንዘብ እንድሕር ደኣ ፕሮፊቴብል ትኾንኩም ገንዘብ ክትሰርሑ ተኽኢልኩም ከዓ እንዳወሰኩም ትኸዱ ማለት እዩ። እቲ ካፒታል ናትኩም እንዳወሰኩም ትኸዱ። ኣክቹዋሊ ብዛዕባ ፈንድ ኣካውንት ዝብል ኣርእስቲ ናቱ ዝኸኣለ ኣብ መእተዊ ናይዚ ቪድዮ ከም ዝነገርኩኹም ማለት እዩ፣ ርእሱ ዝኸኣለ ትምህርቲ ክንመሃር ኢና። መጀመርያ ኣብቲ ፍልጠት ፎከስ ክንገብር ስለ ዘለና እዩ ማለት እዩ። ኦኬ፣ ካብዚ እንታይ ብለና ኣሎ? Leave your ego at the door before start trading። እንታይ ማለት እዩ? ንስኻ ዘለኻዮ ሃዋሁ ወይ ትማሊ ዘጋጠመካ ድዩ፣ ቅድሚ ሕጂ ዘጋጠመካ ድዩ? ኣብዚ ስእሊ ከም ትርእይዎ ዘለኹም ኣክቹዋሊ ኣእምሮ ናትና ከመይ ከም ዝሰርሕ ዘጉልሕ ቲዮሪ ማለት እዩ። ሕጂ ብዙሓት ሰባት ዝሰማምዕሉ እዮም። ብዙሕ ኣካታዒ ዝኾነ እንታይ ዝበሃል ማለት እዩ። ግን ኮንሽስ ኤንድ ሳብኮንሽስ፣ ኣንኮንሽስ ዝበሃል ክፋላት ናይ ናትና ኣእምሮ ኣሎ እዩ ማለት እዩ። ሕጂ እንታይ እዩ ናትና ገለ ክፋል ናይ ኣእምሮና ማለት እዩ፣ ነገራት ብምድጋም ከተልምዶም ትኽእል ኢኻ ማለት እዩ። ላይክ ንኣብነት ሜዲቴሽን፣ ኢጎ ማለት ንኣብነት ትማሊ ከሲርካ ስለ ዝኾንካ ትሓርቕ። ኦኬ፣ ትማሊ ከሲረ ስለ ዝነበርኩ ሎሚ ከማልስ ኣለኒ ኢልካ ትሓስብ ነው። እንድሕር ደኣ እዚ ትሓስብ ተሊኻ ኣእምሮኻ ኣብ ትኽክል ዝኾነ ማይንድሰት ኣይኮነን ዘሎ። እስከ እንታይ ማለት እዩ? ኣእምሮ ናትካሲ ዝተቓነየ ኣይኮነን ዘሎ። ከምዚ ሓንቲ ክራር ትኽክል ዝኾነ ድምፂ ክትፈጥር ተኾይና ብዝግባእ ክትቃነ ዘለዋ። ኣእምሮ ናትካ እውን ቅድሚ ናብ ትሬዲንግ ምኻድካ ከተቃንዮ ኣለካ። ዘይኮይኑ ትማሊ ሕማቕ ኣጋጢምካ ተነይሩ ወይ ሎማዓንቲ ተባሳጪኻ ዲኻ፣ ብዝኾነ ምኽንያት ሓሪቕካ ዲኻ ተሊኻ፣ ዶንት ትሬድ፣ ትሬድ ምግባር ኣየድልየካን። ኣእምሮ ናትካ ልክዕ ከም ሓንቲ ክራር እንድሕር ተቓንዩ ተልዩ ጥራይ ኢኻ ጽቡቕ ዝኾነ ውጽኢት ከተመዝግብ ትኽእል ማለት እዩ ኣብ ትሬዲንግ። ሶ ዘጋጥመኩም ነገር ምናልባት ኣብ ህይወት ዘጋጥም እዩ፣ ምብስጫው ድዩ፣ ዝኾነ ሕማቕ ነገራት ክጋጥመካ ባህርያዊ እዩ። ግን ሜዲቴት ክትገብሩ ትኽእሉ ኢኹም፣ ክትጽልዩ ትኽእሉ ኢኹም ቅድሚ ትሬድ ምግባርኩም ማለት እዩ። ዝኾነ እንታይ ዝበሃል ክህልወኩም ኣለዎ፣ ሩቲን ክህልወኩም ኣለዎ ማለት እዩ። ዝኾነ ቅድሚ ትሬድ ምግባርኩም ተልምድዎ ነገር ንኣእምሮኹም ሲ ትኽክል ቅኒት ንክህልዎ ከተልምድዎ ዘለኩም ነገር ክህልዎ ወይ ሪላክስ ትኾኑ፣ ማይ ዲኹም ክትሰትዩ፣ በቃ ኣነ ኣብ ጽቡቕ ዝኾነ ሃዋህው እየ ዘለኹ ኣብ ዝበልኩምሉ እዋን ጥራይ ትሬድ ክትገብሩ ኣለኩም ማለት እዩ። ካልእ ኣቮይድ ዩር ፊር። እንድሕር ዕዉት ትሬደር ክትኾኑ ተኾንኩም ክትፈርሑ የብልኩምን። ኦ ማይ ጋድ፣ ሕጂ ባይ ምስ ገበርኩሞ፣ ንኣብነት ባይ ምስ ገበርካ ወይ ሴል ምስ ገበርካ፣ ኖ እዚኣ ሲ ካብ ናተይ ተቓራኒ ደኣ ከይትኸይድ ኢልካ ክትፈርሕ የብልካ። ተኣቲኻ ኣቲኻ ኢኻ፣ ውፅኢት ጥራይ ኢኻ ትፅበ ማለት እዩ። ወይ ናብ ናትካ ተቓራኒ ድያ ክትኸይድ ስቶፕ ሎስ ክትሃርም፣ ወይ ናብ ናትካ ትኽክል ዝኾነ ዳይሬክሽን ከይዳ ቴክ ፕሮፊት ትሃርም፣ ውፅኢት ጥራይ ኢኻ ትፅበ ማለት እዩ። ሕጂ ፍርሒ ዘይፈርሕ እንታይ ዝበሃል የለን። ኣክቹዋሊ ወዲ ሰብ ኮይኑ ዘይፈርሕ ፍጡር የለን እዩ። ምክንያቱ እዚ ፍርሒ ንባዕሉ ገለ ካብቲ ናትና ተፈጥራዊ ትህቦ ስለ ዝኾነ ማለት እዩ። ግን ፍርሒ ናትና ከነወግደሉ ንኽእል ገለገለ ሜላታት ኣሎ እዩ። ንኣብነት ሪስክ ንገብሮ ነገር ምቕናስ ማለት እዩ። ንኣብነት እንድሕር ደኣ፣ ኦኬ፣ እዚኣ ከጥርያ፣ እንድሕር ደኣ 1% ሪስክ ትገብር ሃሊኻ፣ 1% ሪስክ ጌርካ 2% ትዕልም ተሊኻ ወይ ታርጌት ትገብር ተሊኻ፣ ሕጂ ሕጂ 1% ናትካ ንኣብነት 1000 ዶላር እንድሕር ደኣ ተኮይኑ ባላንስ ናትካ፣ ኦኬ፣ 1000 ዶላር ተኮይኑ 1% ናይ 1000 ዶላር ኣልሞስት፣ ኦኬ፣ ያ 10 እዩ ዝመፅእ ዘሎ። 10 እዩ ዝመፅእ ዘሎ። 10 ዶላር ኢኻ ሪስክ ክትገብር ዘለኻ ማለት እዩ። 10 ዶላር ሪስክ ጌርካ ክንደይ ክትረክብ ትፍትን ኣለኻ ማለት እዩ? 20 ዶላር ክትረክብ ትፍትን ኣለኻ ማለት እዩ፣ 2% ስለ ዝኾነ። ሕጂ ብ10 ዶላር ክንደይ ግዜ ትሬድ ክትገብር ትኽእል? 10 ዶላር ተኸሲርካ ማለት እዩ። ተኸሲርካ ሲ ክንደይ ግዜ ትሬድ ክትገብር ትኽእል? ኦኬ፣ ተኸሲርካ 100 ግዜ ትሬድ ክትገብር ትኽእል ኢኻ። 100 ግዜ ትሬድ ምስ ገበርካ ኢኻ ኣካውንት ናትካ ዜሮ ክተርፍ ዝኽእል። 100 ግዜ ከስኻ ክትጋገ ትኽእል ዶ? ኖ፣ ክትጋገ ትኽእል ኢኻ። ሶ ሪስክ ትገብሮ ነገር ምቕናስ እዩ ማለት እዩ። ተዘይኮይኑ እንድሕር ዳ 10% ሪስክ ጌርካ 100 ዶላር ማለት እዩ። 100 ዶላር ሪስክ ተጌርካ ሓንቲ ግዜ ተቐኒስካ 900 ትኸውን እያ ማለት እዩ። ድሕሪኡ ካልኣይ ግዜ ተደጊምካስ 800 ትኸውን እያ። ድሕሪኡ ንኽትመልሶ ፍርሒ ኣሎ፣ ብጣዕሚ ክትፈርሕ ኢኻ ማለት እዩ። ዘየለ ውሳኔታት ክትወስድ ኢኻ። ድሕሪኡ ኸዓ ካብቶም 90% ፌለር ወይ ከዓ ውዱቓት ዝኾኑ ትሬደራት ክትኸውን ኢኻ ማለት እዩ። ሶ ፍርሒ ክተወግድ ተደሊኻ ሪስክ ትገብሮ ምቕናስ እዩ ማለት እዩ። ካልእ ብዙሕ ኦርደር ምኽፋት፣ ሓንቲ ኦርደር ትኸፍት፣ ንሳ ናታ ውፅኢት ክሳብ ትርኢ ኻ ትፅበ ማለት እዩ። ትሬዲንግ ፕላን ናትካ ዘይምኽታል። ንኣብነት ሎማዓንቲ ኣነ ትሬድ ክገብር እየ፣ 1% ጥራይ ከዓ ሪስክ ክገብር እየ፣ ተኸሲረ ንሎማዓንቲ ኣኽለኒ፣ ተኸሲበ ተመስገን ሎማዓንቲ ኣኽለኒ ክብል እየ ኢልካ ፕላን ጌርካ ንግሆ ማለት እዩ። ወይ ከዓ ኣብቲ ትሬድ ትገብሮ ቅድሚ ትሬድ ምእታውካ ትሬድ ፕላን ጌርካ ምስ ኣተኻ፣ እንድሕር ደኣ ፕላን ናትካ ትጥሕስ ተሊኻ ኣብ ትኽክል ዝኾነ ማይንድሰት ወይ ከዓ ቂነተ እምሮ ይኮንካን ዘለኻ ማለት እዩ። ሶ እዚ ነገር እዚ ከተስተኻኽልዎ ኣለኩም። ንማርኬት ኣናላይዝ ምግባር፣ ንማርኬት ብዝግባእ ቴክኒካሊ ፋንዳሜንታሊ ኣናላይዝ ጌርካ ትሬድ ምውሳድ ማለት እዩ። ከየፅናዕኻ ንማርኬት ትሬድ ዘይምውሳድ እዚ ንባዕሉ ንፍርሒ ናትካ ክውስኾ ክእል እዩ። እንድሕር ዳ ብዝግባእ ንማርኬት ኣፅኒዕኻዮ ከዓ ነቲ ናትካ ፍርሒ ክቕንሰልካ ክእል እዩ ማለት እዩ። ኦኬ፣ ካልእ ጃስት ዱ ኢት። እዞም ኩሎም ኣብ ዝጠቐስናዮም ጌርካ ሪስክ ማናጅመንት ናትካ ፈሎው ጌርካ፣ ናትካ ናይታ መዓልቲ ሳ ፕላን ፈሎው ጌርካ፣ ማርኬት ብዝግባእ ቴክኒካሊ ፋንዳሜንታሊ ኣፅኒዕኻዮ፣ ድሕሪኡ ትፈርሕ ተሊኻ ክትፈርሕ የብልካን። ጃስት ዱ ኢት። ተኸሲርካስ ኢትስ ፋይን፣ ኢትስ ፓርት ኦፍ ዘ ጌም። ሓደ ካብቲ ክፋል ናይ ትሬዲንግ ማለት እዩ። ምኽሳር ኢትስ ፋይን፣ ፀገም ዘሎ ኣይኮነን። ፀገም እንታይ እዩ? ዓብዪ ምኽሳር፣ ዓብዪ ምኽሳር ንእሽተይ ምኽሳር እዩ ፀገም። ንእሽተይ ምኽሳር ኢትስ ፋይን። 1% እንድሕር ደኣ ከሲርካ ሎማዓንቲ፣ ፅባሕ 2% ተኸሲብካ 1% ፖዚቲቭ ኣለኻ ማለት እዩ፣ ወይ ከሲብካ ኣለኻ ማለት እዩ። ሶ እዚ ምርዳእ ኣገዳሲ እዩ ማለት እዩ። ኣክቹዋሊ እንዳዓመቑና ክንሪኦ ከለና ብዛዕባ ሪስክ ማናጅመንት፣ ብዛዕባ ትሬዲንግ ፕላን፣ ከመይ ጌርካ ጆርኒ ናይ ትሬዲንግ ናትካ ጆርናል ትወስድ ማለት እዩ። ብዙሕ ነገር ክንርኢ ኢና። ኣክቹዋሊ ሕጂ ናበይ ክንከይድና? ክሬት ዩር ፕላን ዝብል ክንመፅእ ኢና ማለት እዩ። ክሬት ዩር ፕላን፣ ቅድሚ ትሬድ ምእታውካ ኣቐዲማ ከም ዝገለፅክዎ ፕላን ጌርካ ናብ ትሬዲንግ ምኻድ ወይ ከዓ ናብቲ ናትካ ትሬድ ትገብረሉ ፕላትፎርም ምኻድ እዩ ማለት እዩ። እዛ ስእሊ ከም ትሪእዋ ዘለኹም ኮንሽስ ማይንድ፣ ሓደ ሕስብ ኣቢልና ንገብሮም ነገራት እዩ ማለት እዩ። ኣክቹዋሊ ኣብዚ ሳብኮንሽስ ወይ ከዓ ፕሪ ኮንሽስ ማይንድ ዝበሃል ከዓ ናትና እምነት፣ ንሕና ንነብሮ ነገር፣ ንደጋግሞም ነገራት፣ ብቁልዕነትና ዝተነገረና ነገራት ኣብ ኣእምሮና ዝኽዘነሉ ፓርት ወይ ከዓ ክፋል ናይ ኣእምሮና እዩ ማለት እዩ። እዞም ነገራት እዚኦም ኣብ ትሬዲንግ ህይወት ናትና ኣዝዮም ፀለውቲ እዮም ማለት እዩ። ዳትስ ዋይ ኢኻ ከዓ ኣብዚ ሕጂ እዋን እንድሕር ዳ ፎሬክስ ትሬዲንግ ትጅምሩ ተሊኹም ሓድሽ ናይ ህይወት ኣመላኻኽታ፣ ሓድሽ ኣነባብራ ክትጅምሩ ዘለኩም ማለት እዩ። ስፔሻሊ ኣብ ሜዲቴሽን፣ ኣብ ጸሎት ዲኹም፣ ዝተፈላለዩ እምነትኩም ዘየገድስ ማለት እዩ። ምስ መንፈሳውነት ናትኩም፣ ፊዚካሊ ስፖርት ምዝውታር፣ መፅሓፍቲ ምንባብ። ፎሬክስ ትሬደር It's all about mindset እዩ ማለት እዩ። ኣእምሮ ናትካ ከመይ ጌርካ ትቃንዮ እዩ ማለት እዩ። ኣእምሮ ናትካ ክትቃንየሉ ትኽእል ከዓ ሰለስተ መንገዲ ኣሎ። ፊዚካሊ፣ ሜንታሊ፣ ከምኡ ከዓ ስፒሪቹዋሊ ከዓ እንድሕር ዳ ብቑዕ ተኾንካ ኣብ ፎሬክስ ትሬዲንግ ዕውት ዘይትኾነሉ ባይታ የለኒ ማለት እዩ። ሶ ንኺድ ኣብ ቀጻሊ ርእስትና። ኦኬ፣ ቀጻሊ ርእስትና ፎሬክስ ትሬዲንግ ቁማር ድዩ ወይስ ንግዲ እዩ እዩ ዝብል ዘሎ። ፎሬክስ ትሬዲንግ ካብ ስሙ ከም ንርድኦ ማለት እዩ። ፎሬክስ ትሬዲንግ፣ ፎሬን ኤክስቼንጅ ትሬዲንግ ማለት እዩ። ኦኬ፣ ናብ ትግርኛ እንተቐይርናዮ ሲ ንግዲ እዩ። ጃስት ሲምፕሊ ፎሬክስ ትሬዲንግ ማለት ንግዲ እዩ። ሕጂ ንኣብነት ሓደ ኣብነት ክበኩም እየ። ኣብኣ ከላ እዛ ርእስቲ ክንሰግራ መታን ማለት እዩ። ሓደ ኣንቋቑሖ ዝሸይጥ ሰብ ማለት እዩ። ኣንቋቑሖ እዩ ዝሸይጥ እዚ ሰብ እዚ። ሕጂ እዚ እንቋቑሖ ዝሸይጥ ሰብ ቅድሚ ናይ ኣንቋቑሖ ስራሕ ምጅማሩ ብዛዕባ ጠባያት ናይ ኣንቋቑሖ፣ ኣንቋቑሖ መዓስ ይግዛእ፣ ካበይ ይግዛእ፣ እንታይ ክገብሮ ኣለዎ እቲ እንቋቑሖ፣ እንድሕር ብእንቋቑሖ ካስባን ክኸውን እንተኾይኑ ወይ ክኸስብ እንተኾይኑ እንታይ ክገብር ከም ዘለዎ ክፈልጥ ኣለዎ ኖ። ሕጂ እዚ በዓል እንቋቑሖ እዚ ሓደ ወቕቲ ማለት እዩ፣ ጾም እዩ እቲ ወቕቲ እዚ። ጾም ስለ ዝነበረ ኣንቋቑሖ ገዛኢ ኣይነበሮን ማለት እዩ። ብዙሕ ሰብ ኣይገዝኡን ነሩ። እዚ በዓል እንቋቑሖ ቅድሚ ጾም ምእታዉ ዘሎ ግዜ ኣንቋቑሖ ገዚኡ ማለት እዩ፣ ከዚኑ ማለት እዩ። ድሕሪኡ ጾም ምስ ተወደአ ወይ ጾም ምስ ተኸፍተ ማለት እዩ፣ ኣብ ግዜ ጾም ብሕሳር ገዚእዎ፣ ጾም ምስ ተኸፍተ ኸዓ ብኽባር ይሸጦ ኣሎ ማለት እዩ። ቁማር ድዩ እዚ ክትብሎ ትኽእል ወይስ ንግዲ እዩ? ኖ፣ ንግዲ እዩ። ምክንያቱ ነቲ ማርኬት፣ ነቲ ናይ እንቋቑሖ ዕዳጋ ኣጽኒዑ መዓስ እንቋቑሖ ገዛእ ኣለዎ፣ መዓስ ክሸይጥ ኣለዎ፣ መዓስ የኽስቦ ኣንቋቑሖ ኣጽኒዑ እዩ ዝሰርሕ ዘሎ እምበር ቁማር እዩ ክትብሎ ኣይትኽእልን ኢኻ። ተመሳሳሊ ፎሬክስ ትሬዲንግ እንድሕር ዳ ብትምህርቲ መልክዕ ተማሂርካ፣ ሳይኮሎጂካሊ ተዳሊኻ፣ ጃስት ትዕግስቲ ማለት እዩ፣ ሃሊካ ትኣትዎ ተሊኻ፣ it's not gambling ወይ ከዓ ቁማር ኣይኮነን ማለት እዩ። ኦኬ፣ ኣብዚ ንኣብነት ነጥቢ ኣለና። ኣብዚ ከም ትሪእዋ ዘለኹም ንግዲ ክንብሎ ንኽእል ኢና። ሓደ ትሬደር ብመደብ ሓንፂፁ፣ ፅቡቕ መፅናዕቲ ወሲዱ ዝገብሮ ዝፈልጥ እንተኾይኑ ንግዲ እዩ ማለት እዩ። ኮይኑ ግን ቁማር ዝኾነሉ ኣጋጣሚ ከዓ ኣሎ እዩ ማለት እዩ። ቁማር ዝኾነሉ ኣጋጣሚ እንታይ ማለት እዩ? ትኣቱ ማርኬት ትሪኦ ማለት እዩ፣ ብዓይንኻ ማለት እዩ። ጃስት ርኢኻ፣ ኦኬ፣ ሶ ንላዕሊ ክትኸይድ ትኸውን ትኽእል እያ፣ 50-50 ኢልካ ባይ ትገብር። ድሕሪ ሓደ መዓልቲ ተጸቢኻ ትሪኣ፣ ዳርዳ መኽሰብ ተኾይኑ ጽቡቕ፣ ክሳራ ተኾይኑ ከዓ ትኸስር ማለት እዩ። ሕጂ እዚ እንታይ እዩ? ያ ቁማር ዝኾነሉ ግዜ ኣሎ እዩ። ግን ከም ፕሮ ትሬደር ወይ ከዓ ከም ፕሮፌሽናል ትሬደር እንተ ደኣ ክትሓስብ ተኾንካ እንታይ ትገብር ኣለኻ ክትፈልጥ ኣለካ። ንምንታይ ትኣቱ ኣለኻ ክትፈልጥ ኣለካ። ኦኬ፣ ድሕሪኡ ኸ ምስ ተጋገኻ ንምንታይ ተጋጊኻ ክትፈልጥ ኣለካ። ተዘይኮይኑ ንምንታይ ኣቲኻ ኣይትፈልጥን፣ ንምንታይ ተጋጊኻ ዘይትፈልጥ ተኾንካ እዚ ንባዕሉ ቁማር እዩ። ግን ብሓፈሻ ክንሪኦ ከለና፣ ብኣይ ወገን ክሪኦ ከለኹ፣ ብትምህርቲ መልክዕ ተማሂርካ ዘድልየካ ነገራት ሒዝካ እንድሕር ደኣ ትሰርሕ ተሊኻ፣ ፎሬክስ ትሬዲንግ ቁማር ኣይኮነን። ምስ ዝኾነ ሃይማኖት ኣተሓሒዝኩም ከዓ ሕማቕ ክስምዓኩም የብሉን ማለት እዩ። ምክንያቱ ትገብሮ ነገር ትፈልጥ ተኾንካ ዝኾነ ነገር ቁማር ክትብሎ ኣይትኽእልን ኢኻ ማለት እዩ። ኦኬ፣ ኣብዚ ካልእ እንታይ ኣለና ኣርእስቲ? ትሬዲንግ፣ ፎሬክስ ትሬዲንግ VIP ሲግናል፣ እቲ ሓቂ እንታይ እዩ ዝብል ኣርእስቲ ኣለና። ኦኬ፣ ሕጂ ብዙሓት ሰባት ርኢኹም ትኾኑ ኢኹም ማለት እዩ። ናይ ፎሬክስ ሲግናል ዝሸጡ ሰባት ኣለዉ። ኣነ ቶታሊ ዘይድግፎ ነገር እዩ። ንምንታይ እዩ? ንኣብነት ፎሬክስ ትሬዲንግ፣ እዚ ናይ ፎሬክስ ትሬዲንግ VIP ሲግናል ዝሸጡ ሰባት እንታይ እዮም? ንሳቶም ተማሂርና ኢና እዮም ዝብሉኻ። ተማሂሮም ድዮም ኣይተማሃሩን ዝኾነ ፕሩፍ የብልካን እዩ። ኣክቹዋሊ ተማሂርና ኢና ኢሎም ወላ ፕሩፍ ክገብሩልካ ክእሉ እዮም። ሕጂ እንታይ ኢኻ ትገብር? ንሳቶም ሴል ግበር ይብሉኻ። ነቲ ዕዳጋ ኣጽኒዑ ንሳቶም ሴል ግበር ይብሉኻ። ሴል ትገብር። ንሳቶም ማርኬት ኣጽኒዖም ባይ ግበር ኢሎም ይሰዱልካ፣ ባይ ትገብር ማለት እዩ። ኦኬ፣ ድሕሪኡ ንሳቶም ስለ ዝተምሃሩ ንስኻ ንዓቶም ተኸቲልካ ኢኻ ትሬድ ትገብር ማለት እዩ። ቀዳማይ ኣብዚ ከም ትሪእዎ ዘለኹም ቶታሊ ኣገዳሲ ይኮነን። ኣገዳሲ ይኮነን ዝብለሉ ዘለኹ ምክንያት ክነግረኩም ማለት እዩ። ፎሬክስ ትሬዲንግ ማለት እዩ ሓደ ዘይፈልጥ ሰብ ኣትዩ ንግሆ ተሲኡ፣ ኦኬ፣ ንግሆ ተሲኡ ማለት እዩ ዕዳጋ ከምዚ ኢሉ ይንቀሳቐስ ኣሎ ንበል። ከምዚ ኢሉ ይንቀሳቐስ ኣሎ። በቃ ኣነ ኣብዚኣ ሰዓት እዚኣ ተንሲአ ኣለኹ ንበል። ኣብዚኣ ሰዓት እዚኣ ልክዕ ሰዓት 8 እያ ማለት እዩ። ኣብዚኣ ሰዓት እዚኣ ተሲአ ንበል። ተስእ ኢለ እንድሕር ደኣ ባይ ተገይረ ማለት እዩ 50 ሚእታዊት ኣለኒ። 50 ሚእታዊት ዕድለይ ክረክብ ይኽእል እየ ማለት እዩ። ወይ ንላዕሊ ክወፅእ ይኽእል እዩ፣ ወይ ንታሕቲ ክወፅእ ይኽእል እዩ ማለት እዩ። ሶሪ፣ ንታሕቲ ክወርድ ይኽእል እዩ ማለት እዩ። ሕጂ እንታይ ማለት እዩ? ንኣብነት ሓደ ቱ ስሪ ሪስክ ቱ ሪዋርድ ሬሾ ተሊካ ማለት እዩ። እንታይ ማለት እዩ? ኣንጻር ናተይ ተኾይኑ ስቶፕ ሎስ ትጥቀም፣ ኣንጻር ናተይ ተኾይኑ 1 ሚእታዊት ምስ ተንቀሳቐሰ ጠጠው ኣብለለይ። ናብ ናተይ ዕድለይ ተኾይኑ ሎማዓንቲ ናብ ናተይ ሸነኽ ተኾይኑ ከዓ ሰለስተ ካብ ሪስክ ዝገበርክዎ ማለት እዩ 3 ሚእታዊት ምስ ተንቀሳቐሰ ቴክ ፕሮፊት ናተይ ግበረለይ፣ ፕሮፊት ውሰደለይ ክብል ይኽእል እየ ማለት እዩ። ሶ ንኣብነት ሓደ መዓልቲ፣ ኦኬ፣ ንኣብነት ሓደ መዓልቲ ረኺበያ ኣለኹ እዛ ዕዳጋ እዚኣ። ዕዳጋ ከምዚ ኢሉ ይንቀሳቐስ ነይሩ፣ ሴል ገይረ፣ ድሕሪ ዕዳጋ ወሪዱ። ክንደይ ረኺበ? 3 ሚእታዊት ረኺበ ማለት እዩ። ድሕሪኡ መዓልቲ ኸ ሰለስተ መዓልቲ ክፍትን ይኽእል እየ ማለት እዩ። ሰለስተ መዓልቲ ፈቲነ ኸዓ ዘይረኽበሉ ኣጋጣሚ የለኒ ማለት እዩ። ንኣብነት 50 ሚእታዊት እንድሕር ዳ ዕድል ዊን ሬት ተሊኒ ብዘይ ኣፍልጦ፣ ሓደ መዓልቲ ባይ ገረ ከሲረ፣ ካልኣይ መዓልቲ ባይ ገረ ከሲረ፣ ሳልሳይ መዓልቲ ባይ ገረ እንድሕር ዳ ተኸሲበ ንባዕሉ ፕሮፊቴብል ማለት እዩ። ሶ ሕጂ ትሬዲንግ ማዕረ ክንድዚ ቀሊል ማለት እዩ። ኣገዳሲ ዘይኮነሉ ካልእ ምክንያት ኣብዚ ንምፃእ፣ ናፅነትካ ኣብ ካልእ ሰብ ዝተመርኮሰ እዩ ዝኸውን። ፎሬክስ ትሬዲንግ ንጅምረሉ ዘለና፣ ንምህረሉ ዘለና ዕላማ እንታይ እዩ? መጀመርያ ናትና ናይ ባዕልና ዓለም ፈጢርና ናይ ባዕልና ናፅነት ክህልወና እዩ ማለት እዩ። ሓደ ካብቲ ዕላማታት ናይ ፎሬክስ ትሬዲንግ ሞቲቬት ገይሩ ዘምህረካ ወይ ዘስርሓካ ማለት እዩ። ከምዚ ግበር ዝብለካ ቦስ የብልካን፣ ማናጀር የብልካን፣ ስኻን ነብስኻን ጥራይ ኢኻ ማለት እዩ። ሶ ናይ ካልኦት ሰባት ሲግናል ትጥቀም ተሊኻ፣ ንስኻ ተሓሚሞም ንሳቶም እንታይ ክትገብር ኢኻ? ሎማዓንቲ ተጸሊእኒ ኣሎ ተኢሎም እንታይ ክትገብር ኢኻ? ንስኻ ከም ንሳቶም ተጸሊእካ ክውዕል ማለት ድዩ? ኣነ ኣብቲ ዝኾነ ግዜ ሰለስተ ኣርባዕተ ወርሒ ፎሬክስ ትሬዲንግ ምስ ጀመርኩ፣ 20 ዶላር ከፊልካ ናይ ላይፍ ታይም ሲግናል ክትረክብ ትኽእል ኢኻ ዝብል ጀሚረ ነይረ ማለት እዩ። ኣክቹዋሊ ዋላ ሓደ ኢኻ ክትረኽበሉ ዘይትኽእል ማለት፣ ዋላ ሓደ ኢኻ ክትረብሓሉ ዘይትኽእል። ኩሉ ግዜ ንስኻ ንዓቶም ኢኻ ትጽበ ማለት እዩ። ስለዚ ኣቐዲምና ከም ተዘራርብናሉ ንስኻ ካብቲ ራት ሬስ ዝበሃል መጻወድያ ወጻኻን ዘለኻ ማለት እዩ። ሶ ስፔሻሊ ኣነ እቲ ናይ VIP ሲግናል ዝበሃል ነገር እንታይ ድባል ኣይገብሮን፣ ቶታሊ ኣይድግፎን እየ ማለት እዩ። ካልእ ከም ሳልሳይ ንሕና ዋይ ናት፣ ንምንታይ ኢና ካብ ካልኦት ሰባት ክንጽበ? ንሕና ኣይንኽእልን ማለት ድዩ? ንሕና ተሓባቢርና ግዜ ሂብና ብቕልጽምና ማለት እዩ። ልክዕ ከምቶም ፕሮፌሽናል ትሬደር ኢና ዝብሉ ዘለዉ፣ ፕሮፌሽናል ትሬደር ኮይና ንማርኬት ብናትና ኣንግል ርኢና ገንዘብ ክንሰርሓሉ ዘይንኽእል ኣጋጣሚ የለን ማለት እዩ፣ ወይ ተኣምር የለን ማለት እዩ። ሕጂ ኣቐዲማ ከም ዝነገርኩኹም ከይተማሃርካ ጥራይ 50 ሚእታዊት ዊን ሬት ኣለካ እዩ። ብ50 ሚእታዊት ዊን ሬት እንታይ ክትገብር ትኽእል? ንኣብነት 10 ትሬዲንግ ወሲድና ንብል፣ 10 ግዜ ፖዚሽን ከፊትና ንብል። ካብዘን 10 ንሕና ንዕልሞ ማለት ታርጌት ንገብሮ ኩሉ ግዜ 1 to 3 ንብል። 1 to 3 ማለት 1 ዶላር ሪስክ ጌርካ 3 ዶላር ምርካብ ማለት እዩ። ካብዘን 10 ሓሙሽተ ከሲርና ንብል፣ ሓሙሽተ ከዓ ከሲብና ንብል። ሓሙሽተ እዚኣ ኦኬ፣ 1 ሚእታዊት፣ ኦኬ፣ 1 ዶላር ኣብ ክንዲ ምባል 1% ንበሉ ካብ ናትና ባላንስ ማለት እዩ። 1% ሪስክ ጌርና 3% ኢና ታርጌት ንገብር ዘለና ወይ ንረክብ ዘለና ማለት እዩ። ሕጂ እዘን ሓሙሽተ እንድሕር ዳ ከሲረየን ማለት እዩ፣ 50% ዊን ሬት ስለ ዘለና 5% እንታይ ክገብር እየ ማለት እዩ? ክኸስር እየ ማለት እዩ። እተን ሓሙሽተ ተረኺበየን ከ 1 to 3 ማለት ሰለስተ ክረክብ ነው። ሓንቲ ግዜ እንድሕር ዳ ሓንቲ ሪስክ ገይረ ሰለስተ ዝረክብ ተልየ 15% ክኸስብ እየ ማለት እዩ። 15% ክኸስብ እየ ማለት እዩ። ካብዚ 15% 5% ንቐንስ፣ ክንደይ ክኸስብ እየ ማለት እዩ? 10% ክኸስብ እየ ማለት እዩ። ኦኬ፣ ናተይ ባላንስ 100,000 ንበሎ። ባላንስ ናትካ ካፒታል ናትካ ከመይ ጌርካ ትዕቢ ቪዲዮታት ክሰርሓልኩም እየ። ኣክቹዋሊ ኣስፊሕና ክንርኢ ኢና ማለት እዩ ብዛዕባ ፈንድ ኣካውንት፣ ኢቨን ክሳብ ሚልዮን ኣካውንት ከመይ ጌርካ ካፒታል ክህልወካ ከም ዝኽእል ክንርኢ ኢና። ሕጂ 10% ናይ 100,000 ክንደይ እዩ? 10,000። 10,000 ሰርሕ ኣለኹ ማለት እዩ። ኢኹም ኣሎ 10 ትሬድ ወሲደ ኣብ ወርሒ ንበሎ፣ 10 ትሬድ ጥራይ ወሲደ ሓሙሽተ ተጋግየ ሓሙሽተ ከዓ ረኺበ፣ ምክንያቱ 50% ዊን ሬት ስለ ዘለኒ 5% ከሲረ ማለት እዩ። 15% ከሲረ። ሶ ክንደይ? ካብ 15 ሓሙሽተ ቀኒሰ 10% ኣብ መኽስብ ኣለኹ። 10% ናይ 100,000፣ 10,000 ኣብ ወርሒ ትረክብ ኣለኻ ማለት እዩ። 10,000 ሕሰቡ፣ 10% ናይ 1 ሚልዮን ተዝኸውን ሲ ያስ ሕሰቡ፣ 100,000 ትረክብ ኣለኻ ማለት እዩ። 100,000 ትረክብ ኣለኻ ማለት እዩ ኣብ ወርሒ። ዳትስ ላይክ ሚራክል ነገር እዩ ማለት እዩ። ሶ እንታይ እዩ ጥራይ ንስኻትኩም ትምህርቲ፣ ፍልጠት፣ ትዕግስቲ እንድሕር ሃሊኩም፣ ስፔሻሊ ከዓ ግዜ ትሂብኩሞ ፎሬክስ ትሬዲንግ ንዓና፣ ስፔሻሊ ንዓና ማለት እዩ ከም ሓበሻ ምስ ኩሎም ኣብዚ ዓለም ዘለዉ ሰባት፣ ዓይነታት ሰባት ማለት እዩ፣ ሕብሪ ከለር ብዘየገድስ ማለት እዩ፣ ማዕረ ክገብረና ዝኽእል ዓብይ ዕድል፣ ዓብይ ኦፖርቹኒቲ እዩ ማለት እዩ። ኦኬ፣ ንምንታይ ኢኻ ፎሬክስ ትሬዲንግ ከም ቁማር ዘይትሪኦ ኢልኩም ክትሓቱኒ ትኽእሉ ኢኹም። ወይ ከዓ ንምንታይ ኢኻ ፎሬክስ ትሬዲንግ ከም ፅቡቕ ነገር ትሓስቦ ዘለኻ ኢልኩም ክትሓቱኒ ትኽእሉ ኢኹም ማለት እዩ። ጃስት ሲምፕሊ ዝኾነ ካልኩሌሽን ኣየድልየካ፣ ዝኾነ ፊዚክስ ኣየድልየካ ማለት እዩ። ናይ ስቶክ ማርኬት ጥራይ፣ ናይ ስቶክ ማርኬት ጥራይ፣ ካፒታል ናይ ስቶክ ማርኬት ጥራይ ክንደይ እዩ? 111 ትሪልዮን፣ 111 ትሪልዮን ገንዘብ፣ ኖ፣ ካፒታል እዩ ናይ ስቶክ ማርኬት ጥራይ። ናይ ፎሬክስ 7 ትሪልዮን፣ ናይ ክሪፕቶ 2.5 ትሪልዮን። ክንደይ ገንዘብ እዩ እዚ? ኣክቹዋሊ ክንዲ ክትብሎ ኣይትኽእልን ኢኻ ማለት እዩ። ብጣዕሚ ብዙሕ እዩ። ሕጂ ብትሪልዮን ዝኣክል ገንዘብ ተኸፊትልካ ኣብዚ ዕዳጋ እዚ፣ ናይዚ ትሪልዮን ዝኸውን ዕዳጋ ኣቲኻ ንስኻ ከም ሰብ ትሬድ ክትገብር ትኽእል ኢኻ፣ ስራሕ ክትሰርሕ ትኽእል ኢኻ እንዳተባሃልካ፣ ንምንታይ ኢኻ ትሬዲንግ ካብ ካልኦት ሞያታት፣ ካብ ካልኦት ስራሕ ኣኒስካ ክትሪኦም? ብትሪልዮን ዝኣክል ዕዳጋ ኣቕሪቡ ክሰርሕ ትኽእል ኢኻ ዝበለካ እንታይ ዓይነት ስራሕ ስለ ዘሎ እዩ ማለት እዩ? የለን ኣብ ገጽ ምድሪ ማለት እዩ። ሶ ዳትስ ዋይ ኣነ ፎሬክስ ትሬዲንግ ከም ሓደ ዓቢ ዕድል፣ ዓቢ ኣጋጣሚ ከም ዘጋጠመና ጌርና ክንሓስቦ ዘለና ማለት እዩ። ብዙሓት ሰባት ቁማር እዩ፣ ሕማቕ እዩ ገለ ክብልኹም ይኽእሉ እዮም። እዞም ሰባት እዚኣቶም ግን ንዓኻትኩም ኣብቲ ናቶም ዕላማ ወይ ከዓ ኣብቲ ናቶም ከይዲ፣ ኣብቲ ናቶም መፃወድያ ንኸብርኹም ጥራይ ተዘይኮይኑ ብዛዕባ ፎሬክስ ትሬዲንግ ዝፈልጥዎ ተኣምር ተዘይሃልይዎም ጥራይ እዮም እዚ ክዛረቡ ዝኽእሉ ማለት እዩ። ምክንያቱ ኣብዚ ዕዳጋ እዚ ንስኻ ከመይ ጌርካ ገንዘብ ትሰርሕ ንዓኻ እዩ ዝምልከት። ግን ዝኾነ ኣካል ቁማር እዩ፣ ሕማቕ እዩ፣ መኽስብ ኣይሰርሓሉን ኢኻ፣ ዜሮ ሳም ጌም እዩ ተይልኩም፣ ኣክቹዋሊ ወይ ብዛዕባ ፋይናንሻል ማርኬት ኣፍልጦ የብሉን፣ ወይ ከዓ ንሱ ዘዳለወልኩም መፃወድያ ስለ ዘሎ ኣብ ናቱ መፃወድያ ዕንክሊል ክትብሉ ዝደልየኩም ሰብ ጥራይ እዩ። በዓል መን እዮም ክነግረኩም ኣይክእልን እየ። ኣክቹዋሊ ኣብዚ ቪድዮ ዝበልክዎ፣ ዘዳለኽዎ ትምህርቲ እዚ ይመስል ነይሩ። ተስፋ ኣለኒ ከዓ ካብዚ ቪድዮ ዝኾነ ይኹን ትምህርቲ ርኢኹም ተማሂርኩም ክትኮኑ። ኣብ ቀጻሊ ክሳብ ንራኸብ ሰሰናዩ።